لومي بزعب حدا نفرق هيوتنا زسرقنا زلو حدا عاب مستير كنزاراربينا مبزحتو جزي سلام مسينا كنبل نكلنا تساقم سلزنقات أمنا تريا يكونن اتناي بحكي تساقم أمرونا أبزي قواتاتورو نقرات تأسيرو سلزلوي اسكا حسابو نوغو كتسون كاللخم غنا سرح كي جمركم كبد بديلوز تحاوس سمعتي سمعكم دو اتتصور سقاو تصور يكونن أمنكم زتسكمكم وسانتاون يلن جنك عاوشتكم بخرداءكم زي كالمنقدي رقعات يسمعكم مبزحتو يجزي سلامنا زتأفق عقمنا زي فقرو نقرات كنكوت عطر كنتسعر كالناي سبات بزعبانا زلو مرديد اتتصبح كمت زخل تساقم ويدما اتي اب حلوفنا زفت امنا يقيقاتات ازي كل تصور شخن وشتيو مباركس ابزانا يلو متسانو حتنا نزي تصور زي كمي جيرنا نورو دو ترايزي كونه كمي جيرنا ناصنتنا سلامنا نكركب كمن نخيل بحبال كنريوينا ازي فيديو تراغاقي كومن هادي كومن كتسمعو اندا تلابخو نساخم زلخو فرزق تسوامي سناي مكتتال اتكن دي فلسفنا كلت عالم كرم اشحات عمتات تنتاوين فلاسفاتات نيوتنا اب كلت تخفيلو ما نورو نسا دما اتا انقوطاطر عالمن اتا زي نقوطاطر عالمن قداماي اتا انقوطاطر عالم ازيا اتا ناي بحقي ابلع لي اسلطان زولكا عالميا نسا دما اتحساسبخان الرايخان نغرات كمي تترجمهم ابخا يزمركوس ጻዕርኻን ውሳኔታትካን ሎሚ ክንደይ ኢኻ ትጽዕር ዘለኻ ምላሽካ ሰብ እንተጸሪፉካ ክትምልሰሉ ዲኻ ወይ ሱቕ ክትብል ክልተ እታ ዘይንቆጻጸራ ዓለም እዚኣ እታ ዝዓበየት ዓለም እያ ሰባት ብዛዕባኻ ዝሓስብዎ ናትካ ስራሕ ኣይኮነን ኩነታት ኣየር ዝናብ እንተዘኒቡ ክትዓግቶ ይትኽእልን ሕሉፍ ታሪኽ تمال زتباهل زربا يخون زتفتصم يغا كتملسون ايتخلن يخا وصيت سرحكا نسخا تصعر اته وصيت كن اب بزح رقحيتات يزمركوس حدا ابنت كوبكم هيوت كم ممرح مكينه نتي ام منقد زغاطمكا صعق تشكركرتي نتي هاندبت ززنب زناب وي نتي كال مكينا ززور زلو سب كتقوطاطرو ايتخلن كتقوطاطرو اتخل ነገር እንተዳሃልዩ ነቲ ያቢድካ ዘሎ ማርሻን ነቲ ናይ መኪናኻ ፍጥነትን ጥራዩ ካብኡ ወፃእ ዘሎ ነገራት ክትቆጻጸር ምስትፍትን ናብ ሓደጋን ጭንቀትን ጥራዩ ክመርሓካ ዝኽእል ሓንቲ ታሪኽ ክነግረኩም ክልተ መነኮሳት ሓደ ብዕድመ ዝደፍአን ሓደ መንእሰይን ኣብ ሓደ ነዊሕን ጽንኩርን ጉዕዞ ነበሩ ساعات تጓዒዞም ኣብ ሓደ ዓቢ ሩባ ምስ በጽሑ ሓንቲ ጽብቕቲ መንእሰይ ጓል ኣንስተይቲ ኣብ ገምገምቲ ሩባ ደው ኢላ ክትነብዕ ረኸብዋ እቲ ወሓዚ ሩባ ሓያል ስለ ዝነበረ ክትሰግሮ ኣዝያ ፈሪሓ ነበረት እቶም መነኮሳት ብሕጎም ንጓል ኣንስተይቲ ክትንክፉ ኣይፈቀደሎምን ነበረ እቲ መንእሰይ መነኮስ ነታ ጎርዞ ኣተኩሮ ከይሃባ ርእሱ ኣድኒኑ ክሓልፍ እንከሎ እቲ ሽማግለ መነኮስ ግን ነታ ጽብቕቲ ጎርዞ በቲ ዘጋጠማ ኩነታት ኣዝዩ ሓዘነላ ምስታ ጎርዞ ሓንቲ ቃል እውን ከይተዛረበ ኣብ ሕቑኡ ሓዚሉ ነቲ ሩባ ከስክራ ወሰነ ኣብቲ ክንዮ ገምገም ምስ በጽሑ ድማ ኣውረዳሞ ክልቲኦም መነኮሳት ጉዕዞኦም ቀጸሉ እቶም መነኮሳት ንሰዓታት ብስቕታ ተጓዓዙ እቲ መንእሰይ መነኮስ ግን ብውሽጡ بحرقان يندد نبره كميلو حق منوكوسات يتحس سلامنتاين غوالنستيتي يتنكف انا بلا يحسب نبره اما وداتا جن كعقس لزي كاله ممهر كمي غير كان غوالنستيتي تتنكف نحنا منوكوسات نغوالنستيتي كنتنكف كم زي فقدنا دورس يكايخا يلو تقطيع حتتو
እትሽማግለ መነኮስ ደው ኢሉ ጠመቶሞ ብህድኣት ከም ዝበሎ ወደይ ኣነ ዳ እታ ጎርዞ ሩባ ምሳስ ገርና ኣብቲ ገምገም ሩባ የገዲፈያ ንስኻ ግን ክሳብ ሕጂ ኣብ ኣእምሮኻ ተሰኪምከያ ትጓዓዝ ኣለኻ በሎ እቲ መንእሰይ መነኮስ ንሰዓታት ክሳቐ ዝወዓለ ነቲ ሽማግለ መነኮስ ሕጊ ስለ ዝተሓሰ ኣይኮነን እቲ መንእሰይ ካልኦት ሰባት ከምዚ ክኾኑ ኣለዎም ዝብል ትፅቢት ስለ ዝነበሮ እዩ ሰባት ከምቲ ንሕና እንደልዮም ክኾኑና ክንፅዕር ከለና ባዕልና ንነብስና ኣብ እስር ቤት ንድርቢ ኣለና ማለት እዩ ነቲ ዘይትቆፃፀሩ ባህሪ ሰባት ከም ዘለዎ ተቐበሎ ሽዑ ናጽነት ክስማዓካ እዩ ካልእ ኣብነት ክውስኸልኩም ሓደ መምህር ኣብ ቅድሚ ተምሃሮ ሓንቲ ብኬር ማይ ሒዙ ደው በለ እዛ ብኬር እዚኣ ክንደይ ዝኣክል ክብደት ኣለዋ ኢሉ ሓተቶም ተምሃሮ 200 ግራም 300 ግራም እናበሉ ዘዝመሰሎም መለሱ እቲ መምህር ግን ከም ዝበሎም እቲ ክብደት ኣይኮነን እቲ ፀገም እቲ ቀንዲ ፀገም ክንደይ ዝኣክል ግዜ ነታ ብኬር ሒዘያ ደው ይብል ንሓደ ደቂቕ እንተሒዝያ ምንም ኣይስምዓንን ንሓደ ሰዓት እንተሒዝያ ኢደይ ክርዝርዝ ይጅምር ንሙሉእ መዓልቲ እንተሒዝያ ድማ ኢደይ ደንዚዙ ብኬሪ ናብ መሬት ክወድቕ ይኽእል ጭንቀት እውን ከምኡ እዩ ብዛዕባ ዘይትቆፃፀሮ ነገር ንሓፂር ግዜ ምሕሳብ ንቡር እዩ ንመዓልታት ክትሓስበሉ ከለኻ ግን ኣእምሮኻ ክድንዝዝ ሰላምካ ክዝረግን ይጅምር እቲ መፍትሒ እቲ ጾር ምቕያር ዘይኮነስ ነታ ብኬር ምውራድ እዩ ጥንታውያን ፍላስፋታት ከምዚ ይብሉ ንዘጋጠመካ ነገር ከም ሓደ ንዓኻ ዝተዳለወ መድሃኒት ጌርካ ውሰዶ እዚ ማለት መኪናኻ እንተተበላሸ እዚ ዕድል እዚ ዓቕሊ ክመሃር ይሕግዘኒ እዩ በል ሰብ እንተፀሪፉካ እዚ ሰብ እዚ ውሽጣዊ ሰላመይ ማዕረኽ ክንደይ ፅኑዕ ምዃኑ ንኽፍትሽ ይሕግዘኒ ኣሎ በል እዚ ኣተሓሳስባ እዚ ንዝኾነ ፀገም ናብ ትምህርቲ ይቕይሮ መጥቃዕቲ ዝነበረ ነገር ናብ ስልጠናን ነብሲ ዕብየትን ይቕየር ኣሎ ማለት እዩ ሕጂ ከመይ ጌርና ነቲ ጾር ነውርዶ ንዝብል ሕቶ መልሲ ንምርካብ እዞም 3 ነጥብታት ኣብ ሂወትኩም ተለማመድዎም ቁፅሪ 1 እቲ ናይ 5 ደቂቓ ሕጊ ሓደ ነገር ምስ ዘጋጥመኩም ንነብስኩም ሕቶ ሕተትዋ እዚ ነገር እዚ ድሕሪ 5 ዓመት ትርጉም ክህልዎ ድዩ መልሲ ኣይፋል እንተኾይኑ ሎሚ ን5 ደቂቓ ጥራይ ተጨነቑሉ እሞ ካብ ርእስኹም ኣውርድዎ 2 ናይ ተፍትሽ ዝርዝር ወረቐትን ቢሮን ኣልዒልካ ኣብ ፀጋማይ ሸነኽ ናይቲ ወረቐት ዘይቆፃፀሮም ነገራት ኢልካ ፅሓፍ ንኣብነት ናብ ሰባት ርእይቶ ዝሓለፈ ጋጋታት ወዘተ ኣብ የማናይ ሸነኽ ናይቲ ወረቐት ድማ ዝቆፃፀሮም ነገራት ኢልካ ፅሓፍ ናይ ሎሚ ስርሐይ ኣተሓሳስባይ ግብረ መልሰይ ውሳኔታተይ ወዘተ ቀፂልካ ነቲ ኣብ ፀጋማይ ሸነኽ ዝፅሓፍካዮ ክትቆፃፀሮ ዘይትኽእል ነገር ደምስሶ ጉልበትካን ዓቕምኻን ኣብቲ የማናይ ሸነኽ ዘሎ ጥራይ ኣውፍር ምኽንያቱ ንሱ ኢኻ ክትቆፃፀሮ እትኽእል ሳልሳይ ምቕባል ነገራት ከምቲ ንሕና እንደልዮ ጥራይ ኣይኮነን ዝኸዱ ሓደ ግዜ እዚ ካብ ቁፅፅረይ ወፃኢ እዩ ኢልካ ምቕባልን ሸለል ምባልን እቲ ዝዓበየ ናይ ሰላም መንገዲ እዩ ሰላም ማለት ኩሉ ነገር ዕንበባ ክኸውን ከሎ ዘይኮነስ ንኩሉ ማዕበል ንምሕላፍ ዝኽእል ጽኑዕ መርከብ ኣብ ውሽጥኻ ክትሃንጽ ከለኻ እዩ ሎሚ ኣብዚ ቪድዮ እዚ ሓንቲ ነገር ጥራይ ሒዝኩም ውፁ ናትካ ዘይኮነ ጾር ኣይትጾር ንሰባት ክትቆፃፀር ኣይትፈትን ንትማሊ ክትመልሳ ኣይትፅዓር ሎሚ ኣብ ኢድካ ዘላ ሓንቲ ደቂቕ ጥራይ ተቆፃፀራን ተሓጎሰላን ክቡራት ተኸታተልቲ ህይወት ሓፃርያ ንዘይትቆፃፀሮ ነገር ምቅላስ ማለት
ንህይወትካ ኣብ ቤት ማእሰርቲ ከም ምእታው ማለት እዩ። ሎሚ ነታ ተሰኪምከያ ዘለኻ ጎርዞ ኣብ ገምገም ትሩባ ውርዳ፣ ነታ ሒዝከያ ዘለኻ ቢኬሪ ማይ ኣውርዳ። እቲ ናይ ሰላም ምስጢር ኣብ ኢድካ እዩ ዘሎ። እዛ ቪድዮ ክትሕግዘኩም ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ይቐኒየለይ። እዚ መልእኽቲ ክሓልፎ የብሉን እትብልዎ ንሓደ ኣዝኹም እትፈትውዎ ሰብ ነዛ ቪድዮ ሸር በልሉ። ብተወሳኺ ኣብ ህይወትኩምን መነባብሮኹም ክሕግዘኩም ዝኽእል ነዚ ዝመስሉ ቪድዮታት ኣብዚ ቻነል ብቐጻሊ ስለ ዝዝርግሕ ሳብስክራይብ ብምግባር ቤተሰብ መደብ ክትኮኑ ኣዕድመኩም። ኣብ መወዳእታ ሕቶ ንዓኹም ሎሚ ካብ ቁፅጥርኩም ወፃኢ ኮይኑ ዘሳቀየኩም ዘሎ ሓደ ነገር እንታይ እዩ ኢልኩም ንነብስኩም ሕተትዋ። መልሲ ምስ ረኸብኩም ከሓድጎ እየ ኢልኩም ጥራይ ኣብ ኮመንት ጻሓፉለይ። ኣብ ዝቕፅል ቪድዮ ክሳብ ንራኸብ ሰላም ቅነ።